ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ኣስተምህሮና ናይ ፍቅሂ ጀሚርናዮ ዘለና ንዑ ኢና ንቕጽል ዘለና። ንነዊሕ ግዜ ኣብቲ ናይ ኣብዋብ ናይ ሰላት ኢና ዘለና። እቲ ዝነውሐ ኣብቲ ባብ ናይ ፍቅሂ ክዛረቡ ከለዉ ዑለማ ናይ ሰላት እዩ እቲ ዝነውሐ። ጠብዓን ፍቅሂ ክንዛረብ እንከለና እተን ኣርካን ልእስላም ብጀካ እታ ቀዳመይቲ ሸሃደቱ ኣን ላ ኢላሃ ኢላላህ ወኣና ሙሓመድ ረሱሉላህ፣ እዚኣ ኣብቲ ክፍልታት ናይ ተውሒድ እዮም ዑለማ ዝዝክርዋ። ብዝተረፈ ኢቃሙ ሰላት ክሳብ ሓጁ ልበይት ሊመን ስተጣዓ ኢለይሂ ሰቢላ ዘለዋ እዘን ኣርባዕተ ኣርካን ኣብ ናይ ፍቅሂ ኢና ንምሃሮ ማለት እዩ። ኣብቲ ናይ ፍቅሂ ድማ እቲ ዝነውሐ፣ እቲ ዝዓበየ፣ እቲ ዝበዝሐ ጉዳይ ናይ ሰላት እዩ። እሞ ካብቲ ናይ ሰላት ሽሩጡን ዋጅባቱን ኣርካኑን ምስ ረኣና፣ ብድሕሪኡ ድማ ሰላት ልጀማዓን ሰላት ልጁምዓን ኣገዳስነት ናቱ ድማ ንነዊሕ ግዜ ተዛሪብናሉ ማለት እዩ። ከምኡ እውን ኣህል ልኣዕዛር ዝበሃሉ ኣለዉ። ማለት ዑዙር ዘለዎም፣ ምኽንያት ዘለዎም እንተ ደኣ ኮይኖም፣ እቲ ኣገባብ ናይ ሰላቶም እውን ፍልይ ዝበለ ምዃኑ፣ ሓደ ካብቶም ዑዙር ዘለዎ ማለት ምኽንያት እታ ሰላት ልክዕ ከምቲ ዝግብኣ ብጠሃራኣን፣ ከምኡ ድማ ደው ኢልካን ርኩዕን ስጁድን እናማላእካ ክትስገድ ዝግብኣ፣ እንተ ደኣ ኣብ ሕማም ዘሎ ሰብ ኮይኑ ግን ውዱእ ክገብር እውን ተዘይክኢሉ ተየሙም ገይሩ ከም ዝገብር፣ ከምኡ እውን ደው ኢሉ ክሰግድ ተዘይክኢሉ ኮፍ ኢሉ ሰግድ፣ ኮፍ ኢሉ እውን ክሰግድ ተዘይክኢሉ ንጎኑ ኮይኑ ከም ዝሰግድ፣ እቲ ኣገባቡ ከመይ ምዃኑ ኣብ ዝሓለፈ ብዝያዳ ተንቲናዮ ነይርና። ካብቶም ኣህል ልኣዕዛር ሓደ መሪድ እዩ፣ ብማዕና ሕማም ዘለዎ፣ ጥዕና ዘይብሉ፣ ሙሉእ ጥዕና ዘይብሉ፣ ደው ኢሉ ክሰግድ ዘይከኣለ፣ እንታይ ዓይነት ኣገባብ ገይሩ ክሰግድ ከም ዘለዎ ርኢና ማለት እዩ። ከምኡ ድማ ካብቶም ዑዙር ዘለዎም፣ ምኽንያት ዘለዎም ድማ ሙሳፊር እዩ ኢልና። ሙሳፊር ገያሻይ ተኾይኑ እውን እተን ኣርባዕተ ረክዓ ዝነበራ ክልተ ረክዓ እንዳገበረ ይሰግደን፣ ብፍላይ ዙሁርን ዓስርን ኣልዕሻን ማለት እዩ። ፈጅርን መቕሪብን ግን ኣይቅየራን እየን ኢልና። እዚ ዝሓመመ ሰብ መሪድ እንብሎ ድማ ምስ ወዳእና ናይቲ ሙሳፊር ምስ ዘኪርና ነርና። እዚ ሙሳፊር እዚ ድማ ኣብቲ ናይ ሰፈር እተን ኣርባዕተ ረክዓ ክልተ ረክዓ ከም ዝሰግደን ርኢና ነርና ማለት እዩ። ከምኡ እውን ሎሚ ክቡራት ኣሕዋተይ ካብቲ ኣነቢ ዓለይሂ ሰላቱ ወሰላም ዝሰገድዎ ምስቲ ናይ ኣህሉል ኣዕዛር እዩ ዝቁፀር ዝበልዎ ዑለማ ሰላት ኣልኻኢፍ ኣብ ፍርሒ ዘሎ ነቢ ዓለይሂ ሰላቱ ወሰላም ብዙሕ ቃልስታት እዮም ኣሕሊፎም። ካብ ማካ ንመዲና እኮ ህጅራ ምስ ገበሩ እቶም ከሓድቲ ሎሚ ገይሹ ኣሎ፣ ካባና ተፈልዩ ኣሎ፣ ጽባሕ ንግሆ እውን ሓይሊ ከይረክብ እናበሉ በብእዋኑ ክሳብ ኣብ ቀዝወት በድር ከምኡ እውን ናብ መዲና ገጾም እውን ከይተረፈ ኣብ ቀዝወት ኡሑድ ብዙሕ ቃልስታት ኣካይዶም። ኣብዚ ቃልሲ ዝካየደሉ ዝነበረ ፍርሒ ጸላኢ ሎሚ ዶ ይኣትወና፣ ጽባሕ ዶ ኣትወና እናበሉ ዝጽገሙሉን ዝሽገሩሉን ዝነበሩ ኣገባብ ናይ ሰላት ድማ ረቡና ዓዘ ወጀል ዘፍቀደሎም ነይሩ። ሰላት ልኻኢፍ ይበሃል ማለት እዩ። ወሊዛሊክ ረቡና ዓዘ ወጀል ኣብ ሱረት ኒሳእ ወኢዛ ኩንተ ፊህም ኢሉ ፈኣቀምተ ለሁም ሰላተ ፈልተቁም ጣኢፈቱን ሚንሁም መዓክ። እዚ ኣብ ግዜ ፍርሒ ማለት እዩ። ያ ሙሓመድ ዓለይሂ ሰላቱ ወሰላም እዚ ንረሱል ኮይኑ ክሳብ የውመል ቅያማ እዚ ሕኩም እዚ ኣብ ፍርሕን ኣብ ዝኾነ ጸላኢ እንተ ደኣ ትፈርሕ እንተ ደኣ ኣለኻ ኮይንካ ወይ እውን ዝኾነ ህጁም ዝገብረልካ ነገር እንተ ደኣ ኣሎ ኮይኑ እታ ሰላት ወላ እኮ ሓሚምካ ወላ እኮ ፍርሒ ከለኻ ዘይትተርፍ ስለ ዝኾነት እሞ እቲ ሰላት ልጀማዓ ድማ ካብቲ ኣገዳሲ ስለ ዝኾነ ከምዚ ረቡና ዓዘ ወጀል ተውጂህ መምርሒ ሂብዎም፣ ወኢዛ ኩንተ ፊህም ፈኣቀምተ ለሁም ሰላት፣ እሞ ምስኦም እንከለኻ ኢቃማ ሰላት ወይ ድማ ሰላት እንተ ደኣ ጀማዓ እንተ ደኣ ተበጊስኩም፣ ፈልተቁም ጣኢፈቱ ሚንሁም መዓክ፣ ኩሎም ዘይኮኑ ኩላቶም ኣብ ሓደ ኣብ ጀማዓ እንተ ደኣ መጺኦም ጸላኢ መጺኡ እውን ክጎብጦም ስለ ዝኽእል ጣኢፋ ገለ ጉጅለ ምሳኻ ይስገዱ ኢሉ ረብል ዓለሚን። ወልያእኹዙ ኣስሊሐተሁም፣ እሞ ምስ መሳሪኦም እንከለዉ ምሳኻ ይኹኑ። ጠብዓን ናይ ቀደም እቲ መሳሪኦም ዝነበረ ኲናት ደሎ፣ ከምዚ ማቲ ክራማ ዝመስል በብዓይነቱ ሒዞም እዮም ነይሮም። ጸገም የብሉን፣ ወላ ኣብ ኢድኩም ሒዝኩም ንዕኡ ምሳኻ ገለ ጉጅለ ይስገዱ ኢሉ። ወልያእኹዙ ኣስሊሐተሁም ፈኢዛ ሰጀዱ፣ ንሳቶም ምሳኻ እንተ ደኣ ሰጊዶም እዞም ሓደ ጀማዓ እዚኣቶም፣ ጠብዓን ቀስሪ ክኸውን ካብ ዓዲ እውን ወፂኦም ስለ ዝነበሩ፣ ፈልየኩኑ ሚን ወራኢኩም፣ እቶም ዝሰገዱ ሕጂ ይመለሱ ንድሕሪት። ወልታእቲ ጣኢፈቱን ኡኽራ ለም ዩሰሉ፣ እቶም ዘይሰገዱ ድማ ይመፁ ናባኻ። እቲኦም ገለ ክፋል ካብ ሰላት ምስ ረሱል ይሰግዱ፣ መሊኦመን ወዲኦም ይኸዱ። እቶም ፍርቂ ወይ ድማ እቶም ካልኦት ዘይሰገዱ ዝነበሩ ድማ ይመፁ፣ ጀማዓ ይሰግዱ። ወልታእቲ ጣኢፈቱን ኡኽራ ለም ዩሰሉ መዓክ ወልያእኹዙ ሒዝረሁም ወኣስሊሐተሁም ትብል ኣብ ሱረት ኒሳ መበል 102 ኣያ ኣላ ማለት እዩ። ወሰላሃ ረሱሉላሂ ሰለላሁ ዐለይሂ ወሰለም፣ ኣነቢ ዐለይሂ ሰላቱ ወሰላም እዛ ሰላት እዚኣ ከምዚ ዓይነት እዚ ኣገባብ ገይሮም ሰጊዶማ እዮም። ከምኡ እውን ወኣጅመዐ ሰሓበቱ ዓላ ፍዕሊሃ፣ ሰሓበት ነቢ ዐለይሂ ሰላቱ ወሰላም እውን ብኩላቶም እጅማዕ ዝገበሩሉ እዚ ኣገባብ እዚ ይጥቀሙሉ ነይሮም ማለት እዮም። ብድሕሪኡ እዚ ኣገባብ እዚ ከመይ ምዃኑ፣ ከመይ እትሰጋግድኡ ዑለማ ክትንትንዎ እንከለዉ እንታይ ይብሉ? ጃኣት ሰላት ልኾፍ ዓላ ዒደት ሲፋት፣ በብዓይነቱ ኣገባብ ናይ ሰላት ኣለዎ። ወሚንሃ ኣሲፈቱ ልዋሪዳ ዓን ነቢይ ሰለላሁ ዐለይሂ ወሰለም ፊ ሓዲሲ ሳህል እብኒ ኣቢ ሓተመት ልኣንሳሪ ወይ ኸይተመት ልኣንሳሪ፣ ኣብዚ ክታብ ሓተመት ልኣንሳሪ ኢሉ ኣሎ፣ ረዲየላሁ ዓንሁ፣ ወህየ ኣሽበሁ ብሲፈት ኣልመዝኩረቲ ፊ ልቁርኣን፣ ልክዕ ከምቲ ኣብ ቁርኣን ተዘኪራ ደላ ከምኡ ዓይነት እዚ ኣገባብ ገይሮም ነቢ ዐለይሂ ሰላቱ ወሰላም ኣስጊዶሞም። እንታይ ይብሉ ዑለማ? ወይ ጸላኢ ወይ እውን ኣራዊት እውን ብብዝሒ እናመፁ እንተ ደኣ ቁሩብ ዘንጊዕካ እውን ድሃጅሙኻ እንተ ደኣ ኮይኖም፣ 40 ሰባት ንምሳሌ እንተ ደኣ ኣለዉ ኮይኖም፣ እቶም 20 ምስቲ ኢማም ኮይኖም ይሰግዱ። ነቢ ዐለይሂ ሰላቱ ወሰላም ከመይ እዮም ሰጊዶማ? ኣብ ቀዝወት ዛት ሪቃዕ ዝተባሃለት ቀዝዋ ነይራ። ኣብኡ ነቢ ዐለይሂ ሰላቱ ወሰላም ክሰግድዋ እንከለዉ፣ ከማ ረዋሃ ሳህል ኣነ ጣኢፈተን ሰፈት መዓ ነቢይ ሰለላሁ ዐለይሂ ወሰለም፣ ገለ ጉጅለ ንምሳሌ 40 እንተ ደኣ ነይሮም፣ እቶም 20 ይመፁ፣ ኢማም ኣነቢ ዐለይሂ ሰላቱ ወሰላም ነይሮም፣ እቶም 20 ምስኦም ይሰግዱ ማለት እዮም። ሕጂ ሰፍ ገይሮም ነቢ ዐለይሂ ሰላቱ ወሰላም ኢማም ኮይኖም የስግድዎም። ወጣኢፈቱን ውጃህ ልዓድው፣ እቶም ገለ ጉጅለ ድማ ናብቲ ጸላኢ ዘለዎ ናብኡ ገጾም ኮይኖም ይሕልዉ እዮም ደለዉ ማለት እዮም። እታ ገለ ጉጅለ እቶም 20 ንምሳሌ መጺኦም ምስ ረሱል ይሰግዱ። ፈሰላ ቢለቲ መዓሁ ረክዓ፣ ጠብዓን ክልተ ረክዓ እዮም ሕጂ ኩላቶም ክሰግዱ። እቶም ሓደ ጉጅለ መጺኦም ምስ ረሱል ዐለይሂ ሰላቱ ወሰላም ኮይኖም ሓንቲ ረክዓ ሰጊዶም። ثم ثبت قائما፣ ኣብታ ካልኣይቲ ረክዓ ነቢ ዐለይሂ ሰላቱ ወሰላም ደው ኢሎም ቁርኣን ነዊሕ እንዳቀርኡ፣ እዞም ሓንቲ ረክዓ ምስ ረሱል ዝሰገዱ ቅልጥፍ ቅልጥፍ ኢሎም ካልኣይቲ ረክዓ ወዲኦም ሰላመት ገይሮም ይኸዱ ማለት እዮም። ክንደይ ሰጊዶም? ሓንቲ ረክዓ ምስ ረሱል ሰጊዶማ፣ እታ ሓንቲ ረክዓ ድማ ንበይኖም ኮይኖም ቅልጥፍ ቅልጥፍ ኢሎም ሰጊዶም። ገና ነቢ ዐለይሂ ሰላቱ ወሰላም ኣብ ቅያም ኮይኖም ደው ኢሎም ይቐርኡ ኣለዉ ማለት እዮም። እዚኦም እታ ካልኣይቲ ረክዓኦም ወዲኦም ይኸዱ፣ እቶም ደይሰገዱ ዝነበሩ ድማ ሕጂ ይመፁ ማለት እዮም። وصفوا وجاه العدو፣ እቲኦም ናብቲ ጸላኢ ዘለዎ ክሕልዉ ከይዶም፣ وجاءت الطائفة الأخرى፣ እቶም ካልኣይ ጣኢፋ መጺኦም ድማ ሕጂ ኣሕሪሞም الله أكبر ኢሎም ማለት እዮም። فصلى بهم الركعة التي بقيت من صلاته፣ ነቢ عليه الصلاة والسلام እታ ሓንቲ ረክዓ ምልእቲ ሰጊዶማ፣ እቶም ሓድሽ ድመጹ ጀማዓ ድማ ምስ ረሱል ሰጊዶማ ማለት እዮም። ثم ثبت جالسا፣ ብድሕሪኡ ኣብታ ተሕያቱ ምስ በጽሑ ነቢ عليه الصلاة والسلام ኣብታ ካልኣይቲ ረክዓ ኮፍ ኢሎም ዱዓ እንዳገበሩ እንከለዉ ተሲኦም እዚኦም እታ ሓንቲ ረክዓ ሓሊፋቶም ዝነበረት ኣምጺኦም ኮፍ ኢሎም ኣብ ጀልሳ ኣተሕያቱ ቀሪኦም ምስ ወድኡ ነቢ عليه الصلاة والسلام ድማ ብድሕሪኡ السلام عليكم ይብሉ ኢሎም እቶም ምስኦም ዝሰገዱ ናይ መጨረሻ ድማ ምስ ነቢ عليه الصلاة والسلام السلام عليكم ኢሎም ወዲኦማ ማለት እዮም። إذن ሓሓንቲ ረክዓ ምስ ኢማም ይሰግዱ ኣለዉ ማለት እዮም። እታ ሓንቲ ሓንቲ ረክዓ ድማ ንበይኖም ኮይኖም መሊኦም ከምዚ ኢሎም ኣብ ናይ ሰላት ልኾፍ ኣገባቡ ዑለማ ዝዝክርዎ። እዛ ኣብ ሱረት ኒሳ መበል 102 ኣያ ደላ እውን ንዕኡ እያ ኣጸቢቓ ትትንትን ማለት እዩ። إذن الحمد لله እቲ أهل الأعذار ድበሃሉ ኣብ ዑዙር ደለዉ፣ ግያሻ ይኹን ወይ ኣብ ሕማም ዘሎ ይኹን ወይ ኣብ ፍርሒ ዘለዉ እንታይ ዓይነት ኣገባብ ክሰግዱ ከም ዘለዎም ርኢና ማለት እዩ። እዚ ኩሉ እዚ እውን ዑለማ እንታይ ይብሉ? ኣብ ሰላት ልኾፍ ኣብ ግዜ ፍርሒ እኮ ጀማዓ ኮይኖም ካብ ሰገዱ ኣብ ግዜ ራህዋኻን ኣብ ግዜ ሰላምካን እውን ካብ ጀማዓ ክትተርፍ የብልካን ማለት እዩ። ሰላት ልኾፍ ጀማዓ ኮይንካ እዩ ድስገድ። እምበኣረይ ሰላት ልኾፍ ኣብ ፍርሒ ዘለዉ እኮ ጀማዓ ኮይኖም ካብ ሰገዱ ኣብ ግዜ ሰላምን ኣማንን ኣብ ትኾነሉ ድማኒ ጀማዓ ክትተርፍ ከም ደይብልካ። በዚኦም ገለ ዑለማ እታ ሰላት ልጀማዓ ዋጅብ እያ፣ ናይ ግድን እያ ዝብልዋ ካብዚ ተበጊሶም እዮም ማለት እዩ። إذن እዚ እቲ ናይ أهل الأعذار ድበሃሉ ኣብ ኣገባቡ ናይ ሰላት ማለት እዩ። ኩላ ግዜ እታ ሰላት ክንመሃራን ክንፈልጣን ከመይ ጌርካ ኢኻ ድማ እቲ ኣብ ግዜ ዑዙር ክትከውን ከለኻ ክትሰግድ ትኽእሎ፣ ከመይ ኣካይዳ ትሰግደሉ፣ እዚ ምፍላጡ ኣገዳሲ እዩ ማለት እዩ። ክቡራት ኣሕዋት፣ ድሕሪ ሰላት ልጅምዓ ምስ ዘከርና ናይ أهل الأعذار ኣምጺና፣ ንሳ እውን ምስ ጀማዓ ኮንካ ትስገድ ሰላት ልኾፍ ማለት እዩ። ብድሕሪኡ ሰላት ልዒድ ይዝክሩ ዑለማ ማለት እዮም። طبعا ሰላት ልዒድ ካብተን ብጀማዓ ኮንካ ድስገዳ ሰለዋት ሓንቲ እያ ማለት እዩ። ከምቲ ቅድሚ ሕጂ እውን ዝበልናዮ ኣብ መዓልቲ ሓሙሽተ ግዜ ጀማዓ ትሰግድ ማለት እዩ። እቲ ኣብ ህይወትካ ዘጋጥመካ يوميا መዓልታዊ ሓሙሽተ ግዜ ምስ ጀማዓ ትሰግድ። ኣብ ዓመት ድማኒ ክልተ ዒድ ኣለዋና፣ ዒድ ኣልፍጥር ወዒድ ኣልኣድሓ እውን ምስ ጀማዓ ትሰግድ። ኣብ ዕድሜኻ ሓደ ግዜ ድማኒ ኣብ ዓረፋ ኣብ ትውዕለሉ ድማኒ ምስ ጀማዓ ኮንካ ድስገደሉ ኣሎ ማለት እዩ። إذن ሓንቲ ካብተን ሰላት ልጀማዓ ትስገድ ሰላት ልዒደይን እዩ። العيدين هما عيد الأضحى وعيد الفطر ማለት እዩ። وكلاهما له مناسبة شرعية። እዘን ዒድ እዚኣተን ድማኒ ብምንታይ እየን ድመጻ ወይ እቲ ናታተን ኣጋጣሚ ምስ ምንታይ እተተሓዘ እዩ እንተ ደኣ ኢልካ፣ فعيد الفطر بمناسبة انتهاء المسلمين من صيام شهر رمضان። ሻህር ረመዳን ምስ ወድኡ ሙስሊሚን ስያሞም ምስ ጨረሱ ብድሕሪኡ ብሰላት ልዒድ ገይሮም شكر لله عز وجل ዘኽትሙሉ ዒባዳ እዩ ማለት እዩ። والأضحى ድማኒ፣ ሰላት ልኣድሓ ድማኒ بمناسبة اختتام عشر ذي الحجة፣ ተን 10 ዙልሕጃ እዚኣተን ተን ዝበለጻ ኣብ ኣዱንያ ዘለዋ መዓልታት 10 ዙልሕጃ እየን። 10 ዙልሕጃ ምስ ወዳእካ ድማኒ ተን ትሽዓተ ስያም ብዒባዳ ምስ ኣሕለፍካ እታ 10ይቲ መዓልቲ ድማኒ ዒድ ትኸውን ኣላ ማለት እዩ። وسمي عيدا لأنه يعود ويتكرر في وقته። ዒድ ተባሃለ ድማ لأنه ኣብታ ፍልጥቲ ዝኾነት ግዜ ትደጋገም ስለ ዝኾነት ማለት እዩ። حكمها ودليل ذلك። እንታይ እቲ ሕኩም ናቱኸ? ሱና ሙስተሓብ ድዩስ ወላ ፈርዲ እዩ? ከምኡ እውን እቲ መርትዖኸ እንታይ እዩ ደሎ? ኩላ ግዜ ኣብ ዲንና ዝኾነ ይኹን ዒባዳ ልክዕ ከምታ ረሱል عليه الصلاة والسلام ዝገብርዋ ዝነበሩ ከምኣ ጌርካ ኢኻ ትፍጽም ዘለካ ማለት እዩ። ዒባዳ توقيفية እዩ። بمعنى እንታይ ማለት እዩ? ዒባዳ ዝኾነ ይኹን ኣዝካር ይኹን፣ ከምኡ ድማኒ ብኣካላትካ ዝስራሕ ይኹን፣ ከምኡ እውን ዝኾነ ይኹን ኣብ ዲን ኣጅሪ ክረኽበሉ ኢልካ ትሰርሖ ፍሉይ ኣገባብ ጌርካ ንረሱል ዓለይሂ ሰላቱ ወሰላም ተኸቲልካ እዩ ዝስራሕ ማለት እዩ። ወሊዛሊክ ኣልዒባዳ ተውቂፍያ ይብሉ። ከመይ እያ እዛ ዒባዳ እዚኣ ሰላት ጁምዓ ከመይ ትስገድ? ከምታ ናይ ረሱል ጌርካ ትሪኣ ማለት እዩ። ሰላት ልዒድ ከምኡ፣ ሰላት ልመሪድ ከምቲ ንረሱል ዓለይሂ ሰላቱ ወሰላም ዝገለጹልና ከምኡ ጌርካ ትሰግድ። ከምኡ ድማ ሰላት ልዒድ እንታይ እቲ ደሊል ናቱ እንተ ደኣ ኢልካ፣ ሰላት ልዒድ ኣወለን እቲ ሕኩም ናቱ ፈርዲ ኪፋያ እዩ። እንታይ ማለት እዩ ፈርዲ ኪፋያ? ኢዛ ቃመ ቢሃ ልባዕዱ ሰቀጠ ኣልኢስሙ ዓን ልባቂን። እንተ ደኣ ገለ መጅሙዓ፣ ገለ ጉጅለ ካብቶም ሙስሊሚን ዘለዉ እንተ ደኣ ፈጺሞማ፣ ኩላቶም ኣይሕተቱን እዮም። ላኪን ድፍጽማ ዘይብላ እንተ ደኣ ኮይንካ፣ ኩላትካ ትሕተት ማለት እዩ። ጠብዓን ከምቲ ምሳሌ ዝጠቕስዎ ዑለማ፣ ሰላት ልጀናዛ ማለት እዩ። ናይ ግድን እዩ ሰላት ልጀናዛ ክንከይድ ክንሰግድ። እንተ ደኣ ደይክኢልካ ግን፣ ገለ እንተ ደኣ ሰጊዶምሉ ነቲ ጀናዛ፣ ነቶም ካልኦት ይኣኽለሎም ኣሎ ማለት እዩ። በዚኦም ድማ ፈርዲ ኪፋያ ድበሃል ማለት እዩ። ኢዛ ቃመ ልባዕድ ሰቀጠ ዓን ልባቂን ማለት እዩ። ኢዘን ሰላት ልዒድ ድማ ከምኡ እያ ይብሉ ገለ ዑለማ። ወኢዛ ቱሪከት ሚነ ልኩል ኣሲመ ልጀሚዕ። ሰላት ልዒድ ኩሎም እንተ ደኣ ደይሰገዱ እቶም ኣብ ሓደ ዓዲ ዝርከቡ ዘንበኛታት ይኾኑ ማለት እዮም። ሊኣናሃ ሚን ሸዓኢር ልእስላም ዛሂራ፣ ካብቲ ጎሊሑ ዝረኣይ ሸዓኢር ናይ እስልምና ሓደ እንታይ እዩ እንተ ደኣ ኢልካ፣ هو ሰላት ልዒድ። ወሊኣነሁ ሰለላሁ ዓለይሂ ወሰለም ዳወመ ዓለይሃ፣ ነቢ ዓለይሂ ሰላቱ ወሰላም ሰላት ልዒድ ካብ ረቢ ትእዛዝ ካብ ዝወርድ ጀሚሩ ክሳብ ካብ ኣዱንያ ዝፋነው ነቢ ዓለይሂ ሰላቱ ወሰላም ኣቋሪጾማ ኣይፈልጡን ማለት እዮም። ወከዛሊከ ኣስሓበሁ ሚን ባዕድሂ፣ ከምኡውን ሰሓበት ነቢ ሰለላሁ ዓለይሂ ወሰለም ብድሕሪ ረሱል ዓለይሂ ሰላቱ ወሰላም ጨሪሶም ኣየቋረጽዋን ማለት እዮም። ወቀድ ኣመረ ነቢዩ ሰለላሁ ዓለይሂ ወሰለም ቢሃ ሓተ ኒሳእ ኢላ ኣነሁ ኣመረ ልሕየዱ ብእዕትዛል ልሙሰላ። ነቢ ዓለይሂ ሰላቱ ወሰላም እዛ ናይ ሰላት ልዒድ ወላ ደቂ ኣንስትዮ እውን ይኺዳ ናብ ሰላት የሽሃድነ ልኸይር ወዱዓ ኢሎም፣ እተን ኣብ ጽግያት ዘለዋ ግን ካብቲ ናይ ሰላት ቦታ ፍንትት ኢለን እቲ ሰላትን እቲ ዱዓን ተኻፈልቲ ይኾና ማለት እዮም። ወሃዛ ሚማ የዱሉ ዓላ ኣህምየቲሃ፣ እዛ ሰላት ልዒድ ብጣዕሚ ኣገዳሲት እያ ዝበሃለሉ ኣነቢ ዓለይሂ ሰላቱ ወሰላም ንኹሉ ስለ ድኣዘዙ ማለት እዮም። ወዓዚሙ ፈድሊሃ፣ ፈድሊ ናይ ሰላት ልዒድ እውን ብዙሕ እዩ ማለት እዩ። ሊኣነሁ ኢዛ ኣመረ ቢሃ ኒሳእ መዓ ኣነሁና ለስና ሚን ኣህሊ ልእጅትማዕ ፈሪጃሉ ሚን ባቢ ኣውላ። ደቂ ኣንስትዮ እውን ከይተረፋ እዚ ኸይር እዚ ይሳተፈኦ፣ ዱዓ ናይ ሙስሊሚን ይውዓለኦ ካብ በሉ ኣነቢ ዓለይሂ ሰላቱ ወሰላም ብዝያዳ ድማ ንሰብኡት ዝምልከት እዩ። ምኽንያቱ ኩላ ግዜ ኣብ ናይ ጀማዓ፣ ሰላት ልጀማዓ ይኹን ሰላት ልጁምዓ ይኹን ጓል ኣንስተይቲ ኣይትግደድን እያ። ኣብ ዒድ ግን ኣነቢ ዓለይሂ ሰላቱ ወሰላም ኣፍቂዶሙለን ማለት እዩ። ወሚን ኣህሊ ልዕልም መን ዩቀዊ ከውኑሃ ፈርድ ዓይን። ወሊዛሊክ ገለ ካብ ዑለማ እንታይ ይብሉ? እዛ ሰላት ልዒድ ፈርድ ዓይን እያ ይብሉ ማለት እዮም። ነዓም። እምበኣር ካብቲ ክፍለጥ ዘለዎ፣ ሰላት ልዒድ ወቅት ሙሓደድ ኣለዎ፣ ውሱን ዝኾነ ግዜ ኣለዎ። ከምኡ ድማ ዓደድ እቲ ህዝቢ ክንዲ ምንታይ ምስ ኣኸለ እያ ሰላት ልዒድ ክሰግዱ ዝግብኦም እንተ ደኣ ተባሂሉ፣ ከምኡ እውን እስቲጣን፣ ገያሻይ ክኸውን የብሉን ማለት እዩ፣ ነባራይ ክኸውን ኣለዎ ማለት እዩ። ፈላ ተጁዙ ቀብለ ወቅቲሃ፣ ጠብዓን ሰላት ልዒድ ቅድሚ ወቅታ ኣይትስገድን እያ። ቅድሚ ወቅታ ኣይትስገድን እያ ማለት ወቅቲ ሙሓደድ ኣለዋ ማለት እዩ፣ ትጅምረሉን ትውድኣሉን። ወላ ተጁዙ ፊ ኣቀል ሚን ሰላሰቲ ኣሽኻስ፣ ካብ ሰለስተ ዝወሓዱ እንተ ደኣ ኮይኖም እውን ሰላት ልዒድ ስገዱ ግዴታ ኣይበሃሉን እዮም። ወላ ተጂቡ ዓለ ልሙሳፊሪ ገይሪ ልሙስተውጢን፣ ከምኡ ድማ ገያሻይ ዝኾነ ነባራይ ንዘይኮነ ድማ ግዴታ ኣይኮነትን እዛ ሰላት ልዒድ ማለት እዩ። ጠብዓን ዩሰኑ ኣን ቱሰላ ፊ ሰሕራ፣ ሰላት ልዒድ ኩላ ግዜ ካብ መስጊድ ወፂኻ ኣብ ጎልጎል ኮይንካ ክትሰግድ እዚ እቲ ሱና ማለት እዩ። ወሊላሂ ልሓምድ ኩላቶም፣ ያዕኒ ዘርከብናሎምን ዘሎን ድማ እቲ ሱና ናይ ረሱል ዓለይሂ ሰላቱ ወሰላም ኩሉ እዩ ዝትግበር ማለት እዩ። እንታይ ደኣ ኢና ሕጂ ኣብዚ ናይ ፍቕሂ ክመጽእ ከሎ ክንዘኻኸረሉን፣ ከምኡ እውን ከም ዕልሚ ሰብ ክፈልጦ ንምንታይ እዩ ኣብ መስጊድ ደይተሰገደ ንዝብል፣ ሊኣኑ ፍዕል ነቢ ዓለይሂ ሰላቱ ወሰላም ስለ ዝኾነ፣ ተግባር ናይ ረሱል። ነቢ ዓለይሂ ሰላቱ ወሰላም መስጂድ ኣልመዲና፣ መስጂድ ብዙሕ ኣጅሪ ዘለዎ ኣሎ። ላኪን የውመል ዒድ ክኸውን እንከሎ ኣብ ጎልጎል ወፂኦም ነቢ ዓለይሂ ሰላቱ ወሰላም ይሰግዱ ነይሮም። لحديث أبي سعيد كان النبي صلى الله عليه وسلم يخرج في الفطر والأضحى إلى المصلى። ኣነቢ ዓለይሂ ሰላቱ ወሰላም ኣብ ዒድ ኣልፍጥር፣ ኣብ ዒድ ኣልኣድሓ ክኸውን ከሎ ናብቲ ሙሰላ እዮም ዝኸዱ ነይሮም። ያዕኒ እቲ ዝሰግድሉ ቦታ ፍሉይ እዩ ነይሩ፣ ኣብ መስጊድ ኣይኮነን። والقصد من ذلك والله أعلم إظهار هذه الشعيرة። እዚ ድማ እቲ ሸዒራ፣ እቲ ረቢ ድኣዘዞ ረቡና ዓዘ ወጀል፣ ንዕኡ ድማ ያ ረብ ንፍጽም ኣለና ኢልካ፣ ከምኡ እውን እቲ ናይ ረቢ ትእዛዛት ግልጺ ዝኾነ፣ ርኡይ ዝኾነ፣ ኩሉ ሰብ ዓቢ ምስ ንእሽተይ፣ እዚ ሰላት ልዒድ እዚ ጀማዓ ኮይንካ ከም ድስገድን ተክቢር ከም ዘለዎን ምእንቲ ንኽፍለጥ እዩ ኢብራዝ ተገይሩሉ ደሎ ማለት እዩ። ويجوز صلاتها في المسجد الجامع፣ ገለ ገለ ማይ ብርቱዕ ኮይኑ ወይ እውን ብርቱዕ ንፋስ ወይ ዝኾነ ኣጋጣሚታት እውን እንተ ደኣ ተረኺቡ፣ ብዝኾነ ወይ ሕማም ተረኺቡ ድዩ ወይ ገለ ተረኺቡ፣ እንተ ደኣ እቶም ሓለፍትኻ ናይ ሙስሊሚን ዘለዉ ድኣዘዙኻ ኣብ መስጊድ እውን እንተተባሂሉ እውን ኣብ መስጊድ እውን ክስገድ ይከኣል እዩ። ላኪን ብዑዙር ክኸውን ኣለዎ ማለት እዩ። ናዓም፣ ሰላት ልዒድ ድማ እቲ ወቕቱ እንታይ ይብሉ ማለት እዮም? ከም ናይ ሰላት ዱሓ እዩ። ናዓም፣ ከም ሰላት ዱሓ እዩ። بعد ارتفاع الشمس قدر رمح إلى وقت الزوال። ካብ እቲ ወቕቲ ናይ ሰላት ዱሓ ፀሓይ ወፂኣ በሪቓ ቁሩብ ክብ ምስ በለት ካብኡ እዩ ድጅምር እቲ ወቕቱ ማለት እዩ ናይ ሰላት ልዒድ። لأنه صلى الله عليه وسلم وخلفاؤه كانوا يصلونها بعد ارتفاع الشمس። ፀሓይ ቁሩብ ክብ ምስ በለት ኣብዚ ግዜ እዚ ይሰግድዎ ነይሮም ሰሓበት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኹለፋእ ራሽዲን፣ ከምኡ እውን እዚ ወቕቲ እዚ ዘለናዮ፣ ከምኡ ኢሉ እቲ ሱና ናይ ረሱል ዓለይሂ ሰላቱ ወሰላም ይቕጽል ኣሎ ማለት እዩ። ونسأل الله عز وجل أن يديم علينا። ولأن ما قبل ارتفاع الشمس وقت نهي፣ ቅድሚ ፀሓይ ክብ ከይበለት ከላ ወላ ሰላት ዱሓ እውን ኣይስገድን እዩ። እዘን ኣብቲ ወቕቲ ናይ ሰላት ዱሓ ድስገደሉ ኣብኡ እያ ትኸውን ደላ ማለት እዩ። ላኪን ዑለማ እንታይ ይብሉ? ويسن تعجيل الأضحى في أول وقتها። ኣብ ዒድ ኣልኣድሓ ክኸውን እንከሎ ቁሩብ ቅድም ከተብል ትድበለጸ እዩ ኣብቲ ኣወል ወቕታ። وتأخير الفطر፣ ኣብ ናይ ዒድ ኣልፍጥር ክኸውን ከሎ ድማ ቁሩብ ዝግ ኢልካ ድማ ክትሰግዳ እዚ ትድበለጸ ይብሉ። لفعله صلى الله عليه وسلم ولأن الناس في حاجة إلى تعجيل الأضحى لذبح الأضاحي። ምኽንያቱ ኣብ ዒድ ኣልኣድሓ ሰላት ከይተሰገደ ሕርዶ ኣይሕረድን እዩ ማለት እዩ። እምበኣረይ እቲ ክሓርድ ዝደለየ በጊዕ ድዩ ከብቲ ድዩ ኣምፂኡ ዘሎ ቅድም ክስገድ ስለ ዘለዎ ምእንትን ኣብቲ ናይ ኡድሕያ ሰብ ክሰልጦን ወይ ድማ ኣብቲ ኡድሕይኡ ንኽፍጽምን ኣብ ዒድ ኣልኣድሓ ክኸውን ከሎ ቁሩብ ቅልጥፍ ክትብል ከለኻ እቲ ሚነ ሱና ይብሉ ማለት እዮም። ከምኡ ድማ ዒድ ኣልፍጥር ድማ ያኒ ሰብ ኣፍጢሩ ስለ ዝኸይድ ረመዳን ጸኒሑ ዒድ ኣልፍጥር ክኸውን ከሎ ጼምካ ኢኻ ትኸይድ ማለት እዩ። ዒድ ኣልፍጥር ክኸውን ከሎ ኣፍጢርካ ኢኻ ትኸይድ። ዒድ ኣልኣድሓ ክኸውን ከሎ ግን ከይበላዕካ ኢኻ ትኸይድ። ምስ ተመለስካ ካብቲ ዝሓረድካዮ ክትበልዕ ሚነ ሱና እዩ ማለት እዩ። ዒድ ኣልፍጥር ግን ኣፍጢርካ ስለ ዝኽየድ ማለት እዩ ቁሩብ ነቲ ሰብ ድማ ዕድል ምእንቲ ክረክብ ኢሉ፣ ሕክማ ናቱ እዚ እዩ ይብሉ ዑለማእ ማለት እዮም። ጠብዓን እዛ ሰላት እዚኣ ሰላት ልዒድ፣ ነቢ ዓለይሂ ሰላቱ ወሰላም ክሰግድዋ ከለዉ ከመይ ኢሎም ይሰግድዋ ነይሮም? ከምኡ እውን ክሰግዱ እንከለዉ ድቐርእዎ ዝነበሩ ኣብታ ሰላት እቲኣ ኩሉ ከኣነና ነራሁ ልክዕ ከምዛ ንሪኦም ዘለና ንረሱል ከምኡ ገይሮም እዮም ሰሓበት ረሱሉላህ ረዲየላሁ ዓንሁም ወኣርዳሁም ኣመሓላሊፎምልና። እንታይ ይብሉ? ረክዓታን እያ እዛ ሰላት ልዒድ፣ ነዓም ክልተ ረክዓ እያ። ረክዓታኒ ቀብለ ልኹጥባ፣ ቅድሚ ኹጥባኣ ድማ ትስገድ። ኣብ ጁምዓት ቅድም ኹጥባ ይግበር፣ ዳሕራይ ንሰግድ ማለት እዩ። ኣብ ሰላት ልዒድ ተኾይኑ ግን ቅድም ቅድም ይስገድ፣ ዳሕራይ ኹጥባ ይግበር ማለት እዩ። لقول عمر፣ ሰይድና ዑመር እውን እንታይ ይብሉ? صلاة الفطر والأضحى ركعتان ركعتان። ዒድ ኣልፍጥር ከምኡ ድማ ዒድ ኣልኣድሓ እኮ ከክልተ ረክዓ እየን ዝስገዳ። تمام غير قصر፣ እዚ ድማ ቀስር ተገይሩ ማለት ደይኮነ፣ ንሱ እዩ እቲ ምሉእ ናይ ሰላት ይብሉ። على لسان نبيكم፣ ብቃል ናይ ረሱል ዓለይሂ ሰላቱ ወሰላም ዝሰማዕናዮ ይብሉ ማለት እዮም። ካብዚ ወፃኢ ካልእ የለን ማለት እዩ። ከምታ ኣገባብ ንሰግዳ ናይ ዒድ ከም ኣያታ ክልተ ረክዓ ማለት እዩ። ጠብዓን ፍልይ ዘብላ ኣብቲ ቀዳማይ ናይቲ ሰላት ማለት እዩ፣ ተክቢረት ልእሕራም ምስ ተገበረ ብድሕሪኡ ሽዱሽተ ተክቢር ኣሎ። ምስታ ተክቢረት ልእሕራም ሸውዓተ፣ ኣላሁ ኣክበር ኢልካ መሊስካ ኣላሁ ኣክበር እንዳበልካ ብደውካ ከለኻ ሸውዓተ ግዜ ተክቢር ኣለዋ። ከምኡ ድማ ብታ ካልኣይቲ ድማ ምስታ ተክቢረት ልቅያም ድማ፣ ብጀካታ ተክቢረት ልቅያም ድማ ሓሙሽተ ተክቢራት ኣለዎ ማለት እዩ። ኢዘን እዚ ኣብቲ ናይ ሰላት ኣልዒድ እቲ እንፍጽሞ እቲ ተክቢራት ልክዕ ከምቲ ረሱል ዓለይሂ ሰላቱ ወሰላም ዘመሓላለፍዎ እዩ። نسأل الله عز وجل أن يوفقنا لما فيه الخير والصلاح። ኢንሻኣላህ ነዚ ትሕዝቶ እውን ተን ተሪፈን ዘለዋ ኣብ ድመጽእ ክንቅጽሎ ኢና። والله أعلم وصلى الله وسلم على نبينا محمد.